ኣብ ቀረባ እዋን ካብ ዳባት ካብ መዓስከር ስደተኛታት ኣዝዩ ዘሕዝን ዜና መጺኡኒ እዩ። ቅድሚ ሕጂ ከምቲ ትፈልጥዎ ወርልድ ፉድ ፕሮግራም ዝበሃል ብሃንደበት ነቶም ስደተኛታት ዝህቦም ምግብን ኮነ ቀለብ የብለይን ኢሉ ጠጠው ምስ ኣበሎ፣ በቲ እዋናት ን6 ወርሒ ዝኣክል ክሳብ መዓስ ጠጠው ከም ዘብሎ ኣይተፈልጠን። ግን ን6 ወርሒ ዝኣክል ጠጠው ኣብ ዘበለሉ እዋናት ግብሪ ሕያው ሳምራዊ ከምኡ ድማ ካልኦት ተሓጋገዝትን ነቲ ህዝቢ እቲ ናይ ስንቆ ግዜ እንብሎ ስንቆ እናስተና ገለ እውን እንጀራ፣ ርብዒ እንጀራ እውን እናተዋሃበ ነቲ ናይ ስንቆ ዘበን ከም ዘሳገርና ይፍለጥ እዩ። ልክዕ ከምኡ ድማ ኣብዚ ቀረባ እዋን ኣብዚ ስክሪንና ከም ትርእይዎ ወርልድ ፉድ ፕሮግራም ሓደ ወግዓዊ ዝኾነ ደብዳቤ ነቶም ስደተኛታት ሂብዎም ኣሎ። እሱ ድማ እቲ ዝህቦም ዝነበረ 10 ኪሎ ምግቢ፣ 10 ኪሎ ስርናይ፣ ካብኡ ሕጂ 6 ኪሎ ገይረዮ ኣለኹ ይብል ኣሎ። እዚ 6 ኪሎ ድማ ን3 ወርሒ ጥራይ እዩ ክቕጽል፣ ብድሕሪኡ ድማ የለን ዝዓይነቱ ዘረባ ተዋሂብዎም ኣሎ። ኣብዚ ስክሪንና ከም ትርእይዎ ዋላ ሓንቲ ተስፋ ዘይብሎም ዝቐበጹ እዮም ድማ ዋላ ሓንቲ ዝጥምትዎ ዘይብሎም እዮም ጸፊፎም ካብ 25 ናብ 7000 መጺኦም ዘለዉ። እዚኣቶም ቆልዑት ህፃውንትን ኣረግቶትን ይርከቡ። ካብኡ ድማ ካብቲ 10 ኪሎ ሕጂ ወግዓዊ ወርልድ ፉድ ፕሮግራም 6 ኪሎ ይክበኩም ን3 ወርሒ ጥራይን ብድሕሪኡ ድማ ዝገብሮ ነገር የብለይን ዝብል መግለጺ ሂብዎም ኣሎ። እዚ ዓብዪ ከቢድ መርዲ እዩ ነቲ ስደተኛ። በሰንኪ እዚ ድማ እቶም ስደተኛታት፣ እቲ ህፃውንቲ፣ ቆልዑት፣ መንእሰያት ኣብ ዘይተደለየ ነገራት ተዋፊሮም ኣለዉ። ብፍላይ ድማ ብዙሓት ህፃውንቲ ብጥሜትን ብዓፀቦን ንኣደዳ ሞትን ኣደዳ ዝተፈላለዩ ፀገምን ሕማምን ይቃልዑ ኣለዉ። ህፃውንቲ ብፍላይ ይሞቱ ኣለዉ። ቆልዑት እውን ከምኡ ኣብ ሓደጋ ወዲቖም ኣለዉ። እቶም ናይ ዲያቤቲክ ሽኮር ሕማም ዘለዎም ከይተረፈ ንኣካለ ስንክልናን ዝተፈላለዩ ፀገማት ወዲቖም ርድኡና እናበሉ ንሕና ዝተኻእልና ነብል ኣለና። ግን ንኹሉ ክንረዳእ ኣይንኽእልን ኢና። እዚ ጉዳይ እዚ ናይ ህዝቢ ጉዳይ ስለ ዝኾነ ንሕና ድማ ናብ ህዝቢ ኢና ክነቕርቦ። ስለዚ ከምቲ ቅድሚ ሕጂ ኣብ ናይ ስንቆ እዋን ነዚ ህዝቢ ንምሕጋዙ እጃምና ዘበርከትና፣ ሕጂ እውን ነዞም ኤርትራውያን ስደተኛታት ወርልድ ፉድ ፕሮግራም ሓደ ነገር ክሳብ ዝገብር ነዚ ኣብ ከቢድ ውጥረትን ኣብ ከቢድ ሞትን ኣብ ከቢድ ጭንቀትን በዚ ብሸፋቱ፣ በዚ ብቁሪ፣ ብጭቃን ብማይን፣ በዚ ድማ ብጥሜት ሓለንጋ ዝቕጻዕ ዘሎ ኣብ ዳባት መዓስከር ስደተኛታት ዘለዉ 7000 ዝኾኑ ኤርትራውያን ስደተኛታት ከምቲ ቅድሚ ሕጂ ዝነበርና ትራካት ጽዒንና ክንሕግዞም ስለ እንደሊ ኩልኹም ኤርትራውያን ኣብ ደገ ዘለኹም ነዚ ነገር እዚ ተገዲስኩም ሓደ ነገር ክትገብሩ ብስም ጎይታ የሱስ ክርስቶስ ሓደራ እብለኩም ኣለኹ። እዚ ጉዳይ እዚ ናይ ህላውነትና ጉዳይ እዩ። ከምቲ ቅድሚ ሕጂ ንገብሮ ዝነበርና ሕጂ እውን ማሸላ ጽዒንናሎም ክንከይድ ክንሕግዞም ፕሮግራም ሓንጺጽና ስለ ዘለና ኩሉ ሰብ ናብዚ ክኸትት፣ ናብዚ ሰናይ ኣገልግሎት፣ ሰናይ ግብሪ ክኸትት ብሽም ጎይታ የሱስ ሓደራ እብለኩም ኣለኹም። ኣብኡ ዘለዉ ተስፋ ዘይብሎም ዝቐበጹ ስለ ዝኾኑ ፕሊስ ንስኻትኩም ድማ እጃምኩም ክትገብሩ በቲ ኣብ ስክሪንና ትርእይዎ ዘለኹም ናይ ዋትሳፕ ከምኡውን ድማ ናይ ቴሌግራም ከምኡውን ድማ ናይ ኣካውንት ቁጽሪ ሓገዝኩም ክተበርክቱ ብስም ጎይታ የሱስ ክርስቶስ እዚ ህጹጽ ጻውዒት ናባኻትኩም የቕርብ ኣለኹ። ሸር፣ ሰብስክራይብ ብምግባር ናብ ኩሉ ክተብጽሕዎ ሓደራ፣ ሓደራ እብለኩም ኣለኹ። እዚ ድምጺ ናይቶም ኣብ ዳባት መዓስከር ስደተኛታት ዓለማዊ ዘለዉ ኣሕዋትኩም ድምጺ እዩ። ፕሊስ፣ ካብዚ ዓቢ ዋላ ሓንቲ ዕዮ የለን። ኩልኻትኩም ነዚ ህዝቢ ንምድሓን ንኽተት። ጎይታ ይባርኩም። ሓውኹም ሃብታበይ ካብ ግብሪ ሕያው ሳምራዊ። Thank you።